በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይሁን። ህዝበ ክርስቲያን ከመይ ኣለኹም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላኽና ጎይታናን መድኃኒናን ኢየሱስ ክርስቶስ ክብርን ምስጋናን ይብጽሕዮ። ከምኡውን ነታርህረተሊና ቅድስት ድንግል ማርያም አዴና ጽዮን መጸጊዒትና ክብርን ምስጋናን ንዓ ይኹን። ከምኡውን ከከም መዓርጎም ብዝሃቦም ቃል ኪዳን ኩሎም ቅዱሳን አቦታትና አዴታትና ክብርን ምስጋናን ይብጽሕዮም አሜን። ስንክሳር 25 ነሐሴ እንኳዕ ናብ ናይ ቅዱስ እንድርያኖስ ሰማዕትን ዓብይ አባ ቢጻርዮንን ዓመታዊ ናይ ዕረፍቲ በዓል ብሰላም አብጽሐኩም አብጽሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እንድርያኖስ ሰማዕት። እዚ ቅዱስ ኣብ 300 ክፍለ ዘመን ዝነበረ አረማዊ ሰብ ክኸውን ከሎ ሓደ ካብ ናይ መክስሚያኖስ ወታደር ድማ ነበረ። ሊቀ መሓዛት ይብልዋ። ናይ አጉባዝ ሓለቃ ድማ ነበረ። እዚ ሰብ ምንም እኳ ክርስቲያን ኣይኹን እምበር ኣብ ልቡ ቅንዕና ተረኺብዎ እዩ። ከም ናይ አሕዛብ ተሪር ልቢ ኣይነበሮን። ኣብ ጊዜ ጉብዝናኡ ድማ ሓንቲ ደመግቡ ጽብቕቲ ጓል ተመርዓወ። እዛ ጓል ኤልያና ክትበሃል ከላ ዝተባረኸት ክርስቲያን እያ። ንሱ ግን ኣይፈልጥን ነበረ። ምስ ተመርዓወ ድሕሪ ዓመታት ናይ ሓዳር ጊዜ ጎይታ እግዚአብሔር ስለ ናይ ሰበይቱ ጸሎት ኢሉ ብጽቡቕ ጎደና ክመርሖ ደለየ። እንድርያኖስ ኩሉ ጊዜ መዓልቲ ክርስቲያን ደሞም ከፍስሱ ይምልከት ነበረ። ናይ ትዕግስቶም መጠን ድማ ኣዝዩ ይገርሞ ነበረ። ብፍላይ መብዛሕቲኦም በቲ መከራ ሕጉሳት ነበሩ። እዚ ነገር ምርዳእ ስለ ዝኣበዮ 24 ፈተውቱ ክቕተሉ ናብ ዝተኣሰርዎ ቦታ ኸይዱ ሓተቶም። እንታይ ክትረኽቡ ኢኹም ግን ነዚ ኩሉ ስቃይ ብኣኮቴት ብምስጋና ተቐበሉ እንተበሎም ኣብ ሰማይ ካብ ክርስቶስ ዝጽበየና ናይ ክብሪ ህይወት ስጋዊ አንደበት ኣከናዊኑ ክዛረብ ኣይከኣሎን እዩ። ሱቕ ኢሎም ዕጹብ እንዳበሉ የድንቕዎዳ እምበር በልዎ። ንሱ ድማ ተደላሊሉ ተቐሚጡ እስከ ጽቡቕ ጌርኩም ኣረድኡኒ በሎም። ካብ ናይ ዓለም ምፍጣን ክሳብ ናይ ጎይታና ናይ ምድሓን ጥራሕ ከምኡውን ስለ መዓልቲ ፍርዲ ብጥዑም አንደበቶም መሃርዎ። ቅዱስ እንድርያኖስ ብቕጽበት ልቡ ናብ ናይ ክርስቶስ ፍቕሪ ሸፈተ። ብፍጥነት ተንሲኡ ድማ ናይ በዓሉ ስም ምስቶም 24 ሰማዕታት ኣጽሓፈ። ንጉስ ነዚ ኣብ ዝሰምዐ ጊዜ ዓቢድካ ዲኻ እንተበሎ እቲ ቅዱስ ድማ ከምዚ የለን ሎሚ እምበር ገና ካብ ዕብደተይ ተመሊሰ ብምባሉ ምስቶም 24 ቅዱሳን ተኣስረ። ቅድስቲ ኤልያና ሰበይቱ ነዚ ነገር ኣብ ዝሰምዐት ጊዜ ፈጺሙ ደስ በላ። ናብ እስር ቤት ከይዳ ድማ ኣጆኻ በርትዕ ስለ ክርስቶስ ኢልካ ኣብ ዝሞትካ ጊዜ ጥራሕ ክኾርዓልካ እየ ኢላ እግሮም ሓጺባቶም ተመለሰት። ኣብ ዝቐተለሉ መዓልቲ ድማ ክፋነዋ ኢሉ ቅዱስ እንድርያኖስ እንተመጸ ቅድስቲ ኤልያና ቤተ ዓጽያ ገሰጸቶ ክሒዱ ዝመጸ ስለ ዝመሰላ። ንሱ ግን ናይ ሰበይቱ ናይ እምነት ብርትዓ ተረድአ። ቅዱሳን 24 ቅዱሳን ንመዓልታት ብዙሕ መከራ እንዳተቀበሉ ቀነዩ። ኣካሎም እንዳተቆራረጸ ደሞም እንዳኣፍሰሱ ከብዶም እውን እንዳቀደዱ መከራ ኣጽንሑሎም። ኣብ መጨረሽታ በዛ መዓልቲ ክቐተሉ ከለዉ ቅድስቲ ኤልያና ንሰብኣየይ ኣቕድምዎ በለት። ናይ ካልኦት ርእዩ ከይስንብድ ኢላ እያ ከምኡ ዝበለት። ከም ዝበለቶ ድማ ንኹሎም ርእሶም እንዳሰበሩ ቆረጽዎም። ቅድስቲ ኤልያናን ድማ መሳፍንቲ እንተዘይተመርዒናኪ እንዳበሉ ስለ ዘሸገርዋ ተሰዲዳ ከይዳ ኣብ ትሕቲ ናይ ሰማዕታት መቃብር ኣልቀሰት። ጎይታ ድማ ጸዊዕዋ በታ ዕለት ዓረፈት። በረኸቶም ይሕደረና። ዓብይ አባ ቢጻርዮን ዓብይ ገዳማዊ ሰብ ናይ መጀመርታ መነኮሳት ካብ ዝበሃሉ አቦታት ሓደ ክኸውን ከሎ ንዓለም ንዒቑ ምስ መነነ በአባ እንጦኖስ መነኮሰ። ምስኦም ድማ ብረድእነት ንብዙሕ ዓመታት ኣገልገለ።
ኣገልግሎቱ ኣብ ዝፈጸመ ግዜ ድማ ኣስኬማ ተቐቢሉ ናብ በረኻ ወፀ። ምንም እኳ ናይ ባዕሉ ገዳም እንተዘይመስረተ ኣብ 400 ክፍለ ዘመን ናይ ምናኔ ህይወት ምእንቲ ከስፋሕፋሕ ካብ ዝሰርሑ ኣቦታት እዚ ኣቦ ቀንደኛ እዩ። ኣብ ናይ ተጋድሎ ዘመኑ ድማ ዝፍለጠሉ ነገራት ኣለዉ። ካብኡ ብውሕድ ድማ ንጠቅስ ኣባ ቢጻርዮን ጾሙ ኮነ ጸለቱ ብ40 መዓልቲ ዝተወሰነ ነበረ። ጾም ምስ ጀመረ ብዘይካ ድሕሪ 40 መዓልቲ እኽሊ ኣይጥዕምን። ንጸሎት ምስ ቆመ ድማ ዝቕመጥ ድሕሪ 40 መዓልቲ እዩ። ኩሉ ግዜ ናብ በረኻ እንዳዞረ የልቅስ ነበረ። እንታይ ኮይንካ እንተበልዎ ወገናቴ ተወዲኡኒ ድኻ ድማ ኮንኩ ይብሎም ነበረ። ከምዚ ዝብል ኣጋንንቲ ንብዙሓት ነፍሳት እንዳነጠቑ ክወስዱ ስለ ዝተመልከተ እዩ። ካብ ፈቐዶ ገዳማት እንዳለመነ ንነዳያን የከፋፍል ነበረ። ሕፍረቱ ካብ ትሽፍን ጨርቂ ብዝሓለፈ ካልእ ልብሲ ኣይለብስን ነበረ። ውዳሴ ኮንቱ ኣምሪሩ ይጸልእ ነበረ። ብልዕሊ ባሕሪ ተጓዒዙ እንዳኸደን እግሩ ከይረሓሰ ክተርፍን ኣቦታት ተመልኪቶም እዮም። መርዚ ዘለዎ ማይ ድማ ምቁር ገበሮ። እዚ ቅዱስ ንድውያን ፈዊሱ ንኣጋንንት ካብ ኣካባቢኡ ኣሳዲዱ ብዙሕ ፍሬ ኣፍርዩ ናብ ገዳም ካብ ዝኣቱ ኣብ 57 ዓመቱ ብጽቡቕ ሽምግልና ዓረፈ። ለዋ ኣምላኽና ብኽብረ ቅዱሳኑ ይኸልለና፣ በረኸቶም ድማ የብዝሓልና ኣሜን። ነሓሴ 25 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ እንድርያኖስ ሰማዕት፣ 24 ሰማዕታት ማሕበሩ፣ ቅድስቲ ኤልያና ሰበይቱ፣ ኣባ ቢጻርዮን ገዳማዊ፣ ቅዱስ ኤልያኖስን ሓፍቱ ኣውዶክስያን ሰማዕታት። ወርሓዊ በዓላት ድማ ቅዱስ መርቆሪዎስ ሰማዕት፣ ቅድስቲ ቴክላ ሃዋርያዊት፣ ቅዱስ ኣበከረዙን ሰማዕት፣ ቅዱስ ዱማዲዮስ ሶርያዊ፣ ኣቡነ አቢብ፣ ኣባ ቡላ፣ ቅዱስ ኣባ ኣቡፋና ጻድቅ። ክርስቶስ ኢየሱስ ንሓጥኣን ከድሕን መጸ ዝብል ቃል እሙን እዩ። ብምሉኡ ክንቅበሎ ዝግብአና ቃል እዩ። ካብ ኩሎም ሓጥኣን ዝገደደ ከኣ ኣነ እየ። በዚ ምኽንያት እዚ ድማ ኣነ እየ ምሕረት ዝረኸብኩ ማለት ጎይታና ኢየሱስ ነቲ ወሰን ዘይብሉ ትዕግስቱ ቅድም ኣባይ ምግላጽ ናይቶም ናብ ዘለዓለም ሕይወት ክበጽሑ ኢሎም ብእኡ ዝኣምኑ ኣርኣያ ገበረኒ። ቀዳማይ ምዕራፍ 1 ጢሞቴዎስ ምዕራፍ 1 ክስካብ ፍቕሪ 15። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ዝወደቀ ዝነጠበ በአፈ ቅዱሳን ትጓድ መላእክት ተቃረመልና። ኣብ ናይ ቅዱሳኑ በረኸት ይኽፈለና አሜን።